نايلوم فيديو اتخون هيوت مرر نسبلو عب هيوت رولو وطيتات عسل شو موزلو هيوت اتخو وصاخو بلعكو ستاخو طراي نزخونتون ناي بحكي خاني ترجم زلو هيوت نمنبار تشكينو نزتل على سبع تخول كم تابر استدراخو مدو ناي شدش تورحي تشالنجي اخلونا نزي تشالنجيز بزقبا كنوس دون تراخي إلنا دما عفتا تقتل دل عمت زحاشن دبلت المننت ونينا نخناتوا بزح جزي نبلا حاري نجر على حدش عمت كون كله بزح عينت بلان بزح عينت وطنا وطينا إذن النجارات جبري خمسة جبر إنا نبلهم بلاناتنا ووطناتنا دما سقيلهم دفشلو دلو برعينهم زترفو دلو أي بحكي مننتنا بزقبا سلدي هانس ما ترى سلزي لومي ورح شدش لنا أمزا ورح زي أنتر أنا بحكي أكينا لك أبزا فيديو زي أتر إلى ساعات علتان معلتان نزجيكم نزل شدش شوارح أنتر أبزقبا خنكي تيتنا ن تاتمت زل عمت دما زحشن دبلت أن سو كوينا نقبلا كوني لإذا جيزي زي أمريتي أغلقو سلازي زا فيديو زي أتلك أقول دلا ساعات على تعسرتي سو أبزا على تعسرتك ساو على سلاسان حالين سلاسة دخون دمان we have time إسرا معالتات علينا سلازي وزا إسرا معالتات رئيوان ترى أهليكم ويقول كدينكم ترى أرخي واحد رئيوان ترى أهليكم كا أفترت عمتكم وان مزقبوا أمو نزل شدش توارح كساب حدش عمت دما رأسنا ديننا بيلنا ካልእ ነገራት እፊ ኢልና ናብ ውሽጥና ብምእታው ብኸመይ ዝሓሸን ድበለፀን መንነት ብምናት ዝሓሸን ድበለፀን ሂወት ከም ንጅምር ኢና ንርኢ ስለዚ ሓደራ ከምቲ ኣቐዲመ ድበልኩኹም ናይ ብሓቂ ጨክን ኢሉ ወሲኑ ኣሰልችዋ ኣቢልዎ ደሎ ዝሕጂ ሰዓት ሂወት ምርር ኢልዎ ንዘሎ ክዕየር ንዝደለና እያ እዛ ቻሌንጅ እዚኣ ነዘን 8 ሩቲን ድመስላ ኣብ ሂወትና እነተግብርን ነዘውትርን ነገራት ከነተግብር እንተደኣ ኽኢልና ን6 ወርሒ ድማ ድሕሪ 6 ወርሒ ኣበይ ከም ንበፅሕ ፈጣሪ ጥራይ ድፈልጦ ኣሕዋተይ وحق تقيملن بزقبا دما نشدش يطفى يكون حدا عمت نقدر نمرو في إلى زنجرات إذا ختكبر مش جمر كرما زي حد تريقوا مساخم كينور إن هو دستمع قرار الله سود معك خون أخ إلى نانين أبتعنا يبلو أتاويتات يبلو مسابات اللي نزم دنا بلو ترجم زلو هو أب كنبر confidence أب برهانة أب كبر confidence يمول أب خون بتأمين حكي زلاني نأخذ من سلده حق زاخم أنت هجدكم حواتي تكنا بيلكم كابلو مجمركم أنت رأى نزن حج قتينا نرئن كتتجبرون مننتكم كتجبرون أنت رأى أخيلكم دحرشت شارحي دحاشون دبلتون برهانم زي برهان سباتنا نخون فلزي نفتح قدامي تخبلكم اتا قدامي تنبقر قلال تمثل جن أبزن شديش توارح كن لمدان ترى أخيلنا عابد وخونا لو تختن طلع تخيل انت عن ترى عيلكمني أقدم كامل تسعن أقدم كامل دك حسني بوزح جزي كنا جوخ انت كنا بتعمل رافيد ناينا ندكس ولا كواس راح انت هلونا تبتب ندابل ناينا نخيد مشيت دما دخمينا متينا بتعمل قلت سدس سرح سرحنا كندكس ندا دلنا قلنا موبايلنا نابكا نقراتينا نعتو أبزن شدي شوارح كتيلا نزلوا عقن حدا راح واتنا زانا درزي أنا تكبرا كندكس نكلنا قلت فينا ندكس كنت سنكلنا دما قلت فينا نتسينا إذن تاي حق زنا انت رأينا دما هو تدوكينا زلا أبز حلف فيديونا خمزر أنا هو تدوكينا زلا أبدك أسيا بتعمل باورفول لغون نجاري دقاس مالت كاب هيوت عرفت نوصل له ديكونا هيوتنا يبقى حاجة تروكينات اللي زلا نجاري سلازي انت رأى كل ساعات هالينا ندقس ولا نتسألون أرلي لغونا في الله عنجينا أنت كم أون كأني تلتفنا ندقس انت هالينا نايدقاس أبدقاس دكناون أدفانتج يخهبنا أبدقاس دم حيزنا يوم حضرنا نجارات بتعمل تراتنا subconscious mind كفوت سلا دخول حيزنا يوم ندقس نجارات بتعمل أزيوم program دخونيهم ده حضروا نتبع حيتر ما حيزنا يوم أنت سلازي سكب مشيت راح نكجمر لكم مشيت كدقس مكلنا أمسينا ندقس انت علينا خسافر كليتي ساعات كلتا حدا ساعات دغنا انت أمسينا ندقس نيرنا سحبنا بلو ما أصلي ساعات 10 ساعتين فرق عندي سامتين ككمناتكم تايد بحال ككمتناتكم سكيجول ككمتناتنا راح نرأيو ما قلتيفنا ندقس إذن من تايد اللي انت رأيكم نيك قدامي تنا ساب كونشس مايند كفوت زخونلون أمرنا نخلو نجارات دلو زخونلون جيزي سبتا أوانتي أنري أنا قركاب أمرنا متوا زي ترفي مشيت دما عاد السوشيال ميديا معات قعقلت معات نيجاتيف نجارات معات سبر زيناتات بوليتيكاري معات نجارات اللي متسكاني مشيت يدلكاك تا الجوريزم سلا دفلتوا ولا أنا كريون كله ختناتنا يوتيوب الجوريزم بلو ولا ناي تيك توك ناي كله نجاراتنا فيسبوك ناي انستغرام كتريون كلهم بوجه حسب مشيت يزلو أفتح مشيت ساعاتي خاني تي كونتنت كريت رجبر سب كرأي له متان بوجه حسب شو عسل ذلو شو يدس ده سلا غابزر كله نجاراتنا ندي حنزل لنا نزل شديش توارح هذي أخن جبر ترى أخي إلنا إتنيجاتيف دنبرة زيناتات إتنيجاتيف دنبرة نجارات أفتح سوشيال ميديا دربشنا دهوت أنا دكاسنا دزاوي على دنبرة نجارات كاوينا ندي حنزل لنا تقدميت نجار مالتي أقدمنا عندك استرا أخوينا
تليفوننا أطفأ أبينا حدا ساعات قدم مرقاس كون كخون خل 30 كخون خل بفلاي حدا ساعات كاب 30 دقيقة أنت أخن قبرو خيلا ما أطفأ أبيلك قديم كان ترى تدقس كونك ما عاد سب كناوت كربش ما عاد زيناتها تكري دقاس وخسئن كله نسخن صراحة غير كي خاطركس مجمع راح تكبدنا رداني حواتي قد انتهي مسيلكم أبزا هيوت زي أخنا أوت انتر أخوينا قللت نقرات دي كنا خنا تكبر دلنا كبرت نقراتهم صباح نقول هيوتنا دك عدو لنا قللت نقرات نقبار موت صباح نقول هيوتك هباريم تقولوا سلازي هيوتنا كقللنا انتر على هذا حرشي ديش تورحي حد راغ مفات نزانا قرزي عن نقبر كتركس نكلخا بتعامل وساني أتجزيتي مغنياتو يوري بروغرامي دخون أمرك حيث كام ددكس كان نقرات حيث كام يخاتتس ننوح عمتها تشجيركم لنبرة دخونا نقر وتسيت انتر أهلي نتوت إيت تتسأليكم ردكسو ما بدكاسكم وافت عارخ شرحي بسفيحو نزل نقر زخالق جيوم كده زلاربو لينا حد جيكت نسي أنا قبر قلتيفنا ندكس موبايلات أنا نتفق نشدش تورحي نقوم نس أنا ربان تاي تقمه هنا انتر الكم نجس رأي وياكم نقول تسأل كتب لنك لقى ساعات حمش شخو نقل شدي شخو نقل كم نافكم سكيجول كم تدي تعملكم تسارح لكم دلنا أخم كتسأل إنك لا أقول له سبب كيسلو you are ahead دخونا سجون توسيك كان لخسرة نبعلو subconscious اللي تم حلالفهم من اختلو كل سبب كم تتعود كاين تنات كاسب كونشس وند أمن مخنات بنو قلت سكلا كل سبب كيسلو you are up دي تسيك يا خالد الخانسة بحابي يخان تاين تر أيكون النجوه بدعمي أمرنا كرياتيف زخون له كفوت دخون له زحشو نجارات نمتكبار بدبلت نجارات نمسلس على زخلنا أزيو كفوتي دخون كذا كافت كورتيزول دبهال بفلاي هرمون له شو بس عادات تنكح انت رابع راسنا عندك اسكوينا تمليسنا نبل انت أخوينا بوزا حسابات ندامنتو معات نجارات هذا أمرنا عندها ملالوسنا موبايلنا نخيد قل انت أخوينا أشيد نبز حقي ترى أتسكن بالكينا خلنا نحكينا نبرهن كن كي ترى أخي ناقن بتعامل عقرو خونا تقوم خبرنا خغرمكم نجوه لو جزء كاكال جزء سفيه يخوين تسمع على نعي كوميو مغنيات روخون نجارات تسعى كاسر زي لكن بحدش اللي تجمر حدش يكون كحدش إنرجي حس كها تركز سلازي أقدم كاره كيس كان لها أقدم كاره ما تسنتر أخيل كان ذا أدفانتج زي خاطركم سلازي برجون تسل برجو تسينا نزال شد الشهر هناتكم جزء ست جوريكم قديت هسه على حمش ساعة شد الشهر ما ده يكون من الوقت تزخم لكم كلكم ناسي صراحة كون هايليتي وناسي صراحة أمسي أبيلي تسرح كتب ويك برودكتيف لخونلو مشيتي تقولون ترى أخونكم نعاهم تسرح لكم دلو من قد تسبق نحو تتقميكم بدناتكم سكيجول كيدون ترى تسبق حالي تجزيتي انت لا ناتي تسبق على تقولون ترى أخونكم نتنقد إلى نزلوا نوستن تشالنج تا نع الموساخي زددي سلازا حدا راحوات مستناتكم جزية تسبق يكم أو هادو إخم بحد يروجن ألتف كامل سان ألتف كامل ديك أصلا عاوز خونة أم خبرناي يشد شلور هي تابع داميت نجبرة زي أتخاليت بالتعامل والثاني تزخونة نجار الدماء مور منفساوي مخالي أبزن شد الشعور حزين منفساوي خجورنا رسل حالي نجار دماء بنجوه تسن كلاخان مشيت كدك تسن كلاخان مسكانا كم من تقولت كير كامدك أسي مور spiritual مخالي سلازي نجار زق قليل كمثلنا خالي لا يصير كام مسرحين بر مجياين بر نتقولت رخون مسكانا رخون جيزي الله الكاري نبرينا سكو موبايلكم تشيك وريهم كندي ساعاتنا موبايلنا نتفق بزح ساعات حقي أبديت بوتات كدي جيزينا سرحنا نتفق نتناتنا spirituality انتر بب امنتنا بب هيمانتنا شلل نقول انتر اخينا دغودر نغرات الله at the end of the day كالي اموداتو زليل مانتيلا زليلا منبريتا زليلنا نفتارينا هنا از كل نغرات تغبرنا له فتاري اسكر ايو يخون از سونتنا زي بتاع amazing دخونه سونتي نزي سونتنا زي فانكشن نخغبر بزغبا انا خسرح إذا حد سعد له هوتنا نخنبر تنفاس دهبنا بقليل زي نخفل لهم بتعامل خبرت ككبرات دخون هتعرض دهبنا تقاطات له يوم بشكرات كم مرار قديف كعبزن شد شهر حين نزوم تقاطات زيهم اندار أخا نجوغ تسن كلها كوني لك نمس جانا intentionally نمس جانا تجمرون ترى أخون كام عالتخا بتقولوا تجمرون ترى أخون كادما أبي وذكرن لو شكرات اندار تقالوا لهم دخلوا حدا راحوات نفت عرم مقرابر لينا له أتها بتخني عدلنا كونكشن أي بتخني عن لينا جن قرب رحق إلنا نكون خيرنا بنوجو أكلنا موبايلنا نبكال أنا قرأت أن دعتنا أمرنا خاذ نبرزه بنوجو تسيكات مسجن بأمنتنا الحمد لله نزام على تزي أدهب كان إذا حشن دبلت المحات دمالو بخنبر إلنا تقولوا تنجبه إذا حتتنا هبت أرينا دما وإلنا خك قالنا نحدش نقرأ دما أبي وزن كرئنا سلز بنو قلت سينا من الوقت قلينا خلص صاحب نخيري أنا قلت سيلك تقولت مسكانا مقبار ورقة بيرونو في كازنة النجار سلزلنيلك مسكانا مزح كأول حلفة دما من الباس انت متحف بوجح تعشم بيد بالكوينا سناتنا هوبي ترى كوينا قال it's okay بنو قلت سيكا أفتح مريت كادو في إلك تنبرك كادو سجيد كادي ممسكان متلاقي خون خيلي
እመኑ ኣሕዋተይ እዛ ነገር እዚኣ ንፈልቲ ዓይነ ተግብራ እንዳኣ ኮይና እምበር ስለዚ እንታይ ንግበር ነዘን 6 ወርሕ መዓልትና ክንጅብሮም ከለና ክንዓፅኦም ከለና ብጸሎት ብምስጋና ንዕጠዎ መዓልትኩም ብጸሎት ብምስጋና ጀምሮ ንበሃል ኩሉ ሃይማኖት ዝሰብኮ ነገር እዩ ንምንታይ እንተልኣልኩምኒ ፈጣሪ ከመይ ምዃኑ ኣሰራርሓ ናይ ዕሙርና ኣሰራርሓ ናትና እፈልጥ ፅቡቅ ገይሩ እቲ ሰራሒና ስለዚ ሓደራ ንጎ ትስኢልካ ንፈጣሪኻ ምስጋና ምብፃሕ እዩ ብንጎ ትስኢልካ ምስጋና ጸሎት ክትገብር ተራኺልካ ኣእምሮኻ ካብ ኔጌቲቭ ዝኾነ ነገራት ትሕልዎ ኢኻ ኣለኻ ጋርዲ ኢኻ ትገብሮ ዘለኻ ምሸት ክትድቅስ እንከለኻ ብጸሎት ብምስጋና መዓልትኻ ትውድኦ ተደኣ ኮንካ ኣብቲ ለይቲ ፈጣሪ ንኽሰርሐካ ኢኻ ዕድል ትህቦ ዘለኻ ነዚ ሓደራ ብምስጋናን ብጸሎት መዓልትና ንጀምሮ ንጎ ክንተስእ እንከለና ልክዕ እቲ ኣድቫንቴጅ ዝህበና እውን እዚ እዩ ብንጎ ተሲካ ሰብ ደቂሱ ከሎ ናብ ቤተ ክርስቲያን ምኻር ክኾን ይኽእል ከተቐድስ ኢልካ ናብ መስጊድ ሱብሒ ምስጋድ ክኾን ይኽእል ከድካ ሰጊድካ ምምላስ ማዕረ ክንደይ ፓወር ከም ዝህበኩም ይውልሴት ክትርእይዎ ኢኹም ኣሕዋተይ ብጣዕሚ ሓያል ዝኾነ ፓወር ንዓይ እውን ክህበኒ ስለ ዝኸኣለ ከም ዝብለኩም ዘለኹ ኣበርቲዐ ድማ ምሳኹም ኣብዛ ቻሌንጅ እዚኣ ንኽሰርሑ ሕጂ እውን ኣልዓ ትበልኩም ስለዚ ሓቢርና ስለንዓቢ ኣሕዋተይ ሓደራኹም እዘን ነገራት እዚአን ኣብ ምትግባር ንንጠፍ ኢና ስለዚ ፕሊስ ቤተ ክርስቲያንና ንኸይድ ናብ መስጊድና ንኸይድ ምናልባት ከምኡ ካዋላ እንተደይረኸብና ኣከባቢና ኸን ኣብታ ደላ ገዛና ኮይና ጸሎትና ንግበር ምስጋና ንግበር እዚኣ እታ ካልአይቲ ኣብዘን 6 ወርሕ ከም ሩቲን ሒዝና ንገብራ ክትከውን እያ እታ ሳልሰይቲ ተግብራ ነገር ልክዕ ተሲእና ጸሎት ምስ ገበርና ብድሕሪኡ ምስጋና ምስ ገበርና ድማ እታ ሳልሰይቲ ንገብራ ነገር ቀላል ትመስለና ግን ከዓ መዓልትና ብኣዝዩ ደስ ትብል መንፈስ ንኽንጅምር ትሕግዘና ወርክ ኣውት ስፖርታዊ ምንቅስቃስ ምትግባር እዩ እዚ ክብለኩም ከለኹ ግዴታ ጂም ከድካ ዝኾነ ሓፃዊ ምልዓል ክኾን ይኽእል እንተተገበረሱ ፅቡቕ እዩ ኢትስ ኣሜዚንግ ኣዝዩ ደስ ትብል ነገር እዩ ካብ ድምን እዮ ኣነ ወንዲ እተግብሮ ነገር እዩ ኣትሊስት ግን እንታይ ትገብር እንተልኣልኩም ብንጉ ትስእ ምስ በልካ ስፖርትና ምስራሕ ትጓየ ካብሎምን ኣነ እውን ባዕለይ ስንፍ ድበልኪ ኣብ ስፖርት ሓቂ ዘረባ በቲ ስራሕ ትብል ገለ ትብል ከም ዝኾይነስ ኢለ ምክኒተ ብዝሕ ካብሎም ግን ነዘን 6 ወርሕ ቻሌንጅ ምሳኹም ንኽወስድ ነፍሰይ ቃልኣት የላ ኣለኹ ካብሎምን ጀሚረ ኣለኹ ስለዚ እንታይ ኢና ንገብር ንጎ ክንትስእ እንከለና ወርክ ኣውት ተግባር ጂም ግዴታ ምኻር ኣይኮነን ኣብ ገዛኻ ኮንካ ሕጂ ጥቡቕ ነገር ኣሎ ቲቪ ወሊዕካ ክኾን ይኽእል ዩቲብ ከፊትካ ክኾን ይኽእል ኣብኡ ምስቲ ዝኾነ ንእሽተይ ወርክ ኣውት ምስራሕ ንእሽተይ ነብስኻ ምንቅስቓስ ንዓና ብጣዕመና መንገዲ ሓደ ዓርከይ ነይሩ ብጣዕሚ ደኽብሮ ዓርካ ሓወይ ኣክቹዋሊ ንዓይ እውን ዓርከይ ነይሩ እንታይ ይገብር ነይሩ ብዚ ከለና ኩሉ ግዜ ስፖርት ይሰርሕ ኣቋሪፁ ድበሃል ኣይፈልጥን እዩ እንታይ ይገብር ከምዚ ናይ ባሓቂ እንታይ ድበሃል ስፖርት ግን ኣይኮነን ዝሰርሕ ከምዚ ናይ ባሓቂ ከምዚ ኖርማል ስፖርት ንሰርሖ ግን ኣይኮነን እንታይ ይገብር እንታይ ድበሃል ይውልዕ ደርፊ ይውልዕ እሞ ጓይላ ገለ ሩሱን ይውልዕ ናቲ በቃ ሙዲ ከምኡ ዓይነት እዩ ደስ ትብሎ ጓይላ ውልዕ በቃ ይራስን ይኸይድ ይስዕስዕ ናብ ትገብር ሰውነት የንቀሳቐስ ኖርማል ኣብታ ገዛት እያ ኮይኑ ግን ማዕረ ክንደይ እዚ ካብቲ ናትካ እቲ ኮርቲዞል ድበሃል ሆርሞን ብፍላይ ስትረስ ሆርሞን ድበሃል ነገራት ሪሊዝ ንክኸውን ሞር ደናራቑሑ ዓይነት ሆርሞናት ከም ኣድረናሊን ከምኡ እንዳኣመሰሉ ኢፕነፍሪን ድበሃሉ ንኽምንጭው ይገብር ስለዚ ዶኢት ኣተግብሮ ኣሕዋተይ ጀስት ውልዕ ዓብሉ 10 ደቂቕ 20 ደቂቕ ይኹን ጀስት ንእሽተይ ወርክኣውት ሰርሑ ዳንሲ ፊትነስ ኣሎ ንኣብነት ተደሊኹም ከዓኒ ኣነ ከምኡ ኣነ ንባዕለይ ስለዝድግፍ እየ ከምኡ ነገራት ዳንሲ ፊትነስ ኣሎ እንዳሳዕሳዕካ እንታይ ድበሃላት እንዳቀየርካ እንዳሳዕሳዕካ ግን ነብስኻ ተንቀሳቐስ እዚ ነገር እዚ ከነተግብሮ እንተረኣኺልና ድማ ፅቡቕ ኣሕዋተይ ስለዚ በዚኣ እንተደኣ ክንጅምራ ኽኢልና ወርክ ኣውት ንግበር በቃ በዚኣ ክንጅምራ እንተደኣ ኽኢልና ዓብዪ ለውጢ ክትፈና ትኽእላ ኣብዘን 6 ወርሕ ብድሕሪኡ ከዓ ሓንቲ ከም ቲፕ ነገር እውን ክህበኩም ብጣዕሚ ኣነ ካብ ድለመድኮ ልክዕ ትስእ ምስ በልኩ ወርክ ኣውት ምስ ገበርካ ክኸውን ይኽእል ወይ ቅድሚኡ ወይ ድሕሪኡ ክኸውን ይኽእል ንዓኹም ከም ብጣዕመኩ ድሕሪን ቅድሚን ተወስድ እንተደኣ ኮንኩም ማለት እዩ እንታይ እንተረኣይኩም ኮልድ ሻወር ምውሳድ ዝውሕል ዝኾነ ሻወር ምውሳድ እዚ ሰውነትካ በቃ ብጣዕሚ ኣክቲቭ ንኽኸውን ኣክቲቬት ንኽኸውን ነታ መዓልቲ እቲኣ ንኽዳሎ ሞር ተነቃቂሕካ ንኽትስኢል ይገብር ግን በቃ ተፈሪሕካ ኮልድ ሻወር ደኣ ዝውሕል ደኣ ኢልካ ከምዚኣ ጌርካ ክትንክፋ ከለካ ኢኻ ትፈርሓ ንኣእምሮኻ ግን ከምኡ ነገራት ምልምማድ እዩ ትፈርሕ ነገራት ብቐሊሉ ምትግባር እዩ ስለዚ ብቐሊሉ ኣብዛ 6 ወርሒ ኮልድ ሻወር ንውሰድ ንጎህ ብፍላይ ክልትስእ እንከለና ምናልባት ኣብቲ ቁሩብ ቦታታት ዘለኹም ብጣዕሚ በረድ ኣብ ዝኾነሉ ቁሩብ ዘለዎ እቲ ናትኩም ጥዕናውን ክትሕልው ስለ ዘለኩም በቲ ናትኩም ሩቲን መሰረት ኪድዎ ዳሕና ኣብ ዝኾነ ሳመርዲ ሙቐት ኣብ ዘለወሉ ሰዓት ግን ፕሌስ ነዛ ነገር እዚኣ እንተነተግብራ ፅቡቕ እዩ ስለዚ ወርክ ኣውት ንግበር ቅልል ዝበለ ክኸውን ይኽእል እዩ ከም ዝድበልኩኹም ዳንሲ ፊትነስ ዩቲብ ከፊትካ ንእሽተይ ምስራሕ ክኸውን ይኽእል እዩ ብከምዚ ክንጅምሮ እንተረኣ ኽኢልና ድማ ጥዕናና እንዳሓለወ ኢና ዳሓልና ኢና ንኸይድ ንሰውነት እንዳተንከባኸብና ኢና ንኸይድ ስለዚ ደቐድምካ ተጥዕናት ክሳብ ዝኾነ ወርክ ኣውት ካብ ሎሚ ጀሚረ ኣነውን ምሳኹም ነዛ ቻሌንጅ እዚኣ ክወስዳ እየ ማለት እዩ እዚኣ እታ ሳልሰይቲ ትኸውን ኣላ እታ ራብዐይቲ ክንገብራ ዘለና ነገር ድማ ብሎክ ታይም ምፍላይ እዩ ብሎክ ታይም እንታይ እንትርኣይኩምኒ ካብ ሶሻል ሚድያ በልዎ ካብ መፅሓፍቲ በልዎ ካብ ዝኾነ ንጥፈታት ካብ ሰብ ምርኻብ በልዎ
ካብ ኩሉ ተነፂልካ ናይ በይንኻ ናይ ህድኣር ግዜ ዝተሓዘአ ግዜ ክህልወካ ማለት እዩ ምናልባት 30 ደቂቕ 20 ደቂቕ 15 ደቂቕ ክኸውን ይኽእል እዩ እዚ ብዙሕ ጥቕሚ እዩ ዘለዎ ብዛዕባ ዝነዋሕ ቪድዮ ሰሪሕና ስለ ዘለና ንሳውን ኣብ ታሕቲ ኣብ ዲስክሪፕሽን ክገድፈልኩም እየ ግን እንታይ ኣሕዋተይ ኣፍታ ብሎክ ታይም እታ ቀዳመይቲ ንገብራ እዚ ድበርና ናይ ጸሎት ናይ ምስጋና ግዜ ክንወስድ ኢና ንዑ ምስ ወሰድና ብድሕሪኡ ጆርናል መፅሓፍ ክኸውን ይኽእል እዩ ከመይ እየ ዘለኹ ክሳብ ሕጂ ከመይ እየ መጥየ ዘለኹ ንብድሕሪ ሕጂ እንታይ ክገብር ኣለኒ እንታይ ደካማ ጎንታት ደለኒ እንታይ ከብልጫታት ኣለኒ ድሌታተይ እንታይ ሕልመይ እንታይ ይኸውን ራእየይ ድሌት ናተይ ከመይ እዩ ደስታይ ድውስኽ ነገር ከመይ እዩ ኣብ ከመይ ኩነታት የደለኹ ብዝግባእ ንክፈልጥ እያ ትሕግዘኒ ብሎክ ታይም ስለዚ ሃብ ብሎክ ታይም ከም ትሪእኩም ዝተሓዘአ ናይ በይንኹም ግዜ እዩ 30 ደቂቕ እንተደኣ ወሲድና 23 ፈረቓን ዝኸውን ሰዓታት ኣለና ንድቅሰሉ ገሊኹም በልዐሉ ሶሻል ሚድያ ክንርኢ መዓት ነገራት ክኾን እዩ ግን ናይዛ ዓለም ብርሃን ዝወፅእ ካብ ካልእ ቦታ ዘይኮነ ካብ ውሽጥና ካባና ክሳብ ዝኾነ ውሽጥና ንምምልካት ከድልየና እዩ ስለዚ ኣብዛ ብሎክ ታይም እዚኣ እዚ ኩለኩም ዝፀናሕኩ ነገራት ብዙሕ ጥቕምታት ንረክብ ኢና ናይ ስቲልነስ ናይ ህድኣት ግዜ እውን ኣብታ ግዜ እቲኣ ሃለወና ኩሉ ነገራት ዕፅው ኣቢልና ልብና ነዳምፃ ፈጣሪ ዝኾነ ሕሹ ክብለና እዩ ንውሽጢ እትው ኢልካ ብዝግባእ ድሌትኩም በልዎ እንተደሊኹም ሜዲቴሽን እንተደሊኹም ኣስተንትኖ በልዎ ከም ናትኩም ተኣሽሙ ውስድ ኣቢልኩም ጀስት እስኪ ትራይ ናይ ጸሎት ግዜ እውን ክኾን ይኽእል ጀስት ትራይ ቱ ዱ ኢት ንውሽጢ ተመልኪትኩም ልብኹም ከተዳምፁ ፈትን ኢኹም ካብ ኩሉ ነገራት ውፅእ ኢልኩም ናይ ስቲልነስ ወይ ድማ ናይ ጽሞና ግዜ ናይ ጽሞና ግዜ ምውሳድ ማለት እዩ ኣብዚ ብሎክ ታይም ብዙሕ ነገራት ክወፅእ ይውልስት ከመይ ኢኹም ዘለኹም ብጣዕሚ ድመላለሱ ዓበይቲ ድበሃሉ ሱቅ ኢሎም ደናወፁኻ ሓሳባት ኣብ ወረቐት ክትፅሕፎም ወይ እውን መዓት ብጅምላ ስቕኢልካ ትጭነቕ ዝነበርካ እንተረኣኸዮ ብሎክ ታይም ክትወስድ ከለኻ እቶም ቀንዲ ሽግራትካ እንዳረኸብካ እንዳስተኻኸልካ ኢኻ ትኸይድ ስለዚ ራብዐይቲ ብሎክ ታይም ምውሳድ እዛ እዋን እዚኣ ኣነ ብዙሕ ግዜ ድወስዳ ኣብ ንጎ እዩ ንስኹም ከዓ ከም ድሌትኩም ተደሊኹም ንጎ ክኸውን ይኽእል ኣብ ምሸት ክኸውን ይኽእል ንመብዛሕትና ክጥዕመና ድኽእል ንጎ ስለ ዝኾነ ኣብ ንጎ ብሎክ ታይም ወሲድና ወይ ከዓ ምሸት ከከም ናትና ስኬጁል ምሸትን ክኸውን ይኽእል ናይ በይንና ግዜ ንውሰድ ኢና እዚኣ ድማ ዓባይ ዝኾነት ለውጢ ከተምፀልና እያ እታ ሓምሸይቲ ብጣዕሚ ንኽትገብርዋ ዝተባብዐኩም ኣብዘን 6 ወርሒ ድማ learn a new skill ሓድሽ ዝኾነ ስኪል ሓድሽ ዝኾነ ሞያ ዝኾነ ኣእምሮኹም መግብዎ ኢኹም ዝኾነ ነገር ውሰዱ ኢኹም መቸም ዛ ዓለም እዚኣ ትርእይዋ ኣለኹም ኢኹም ብጣዕሚ ብፍጥነት እንዳተቀየረት ብፍላይ እዚ ሕጂ ሰዓት ደሎ ቴክኖሎጂ ከምዚ ትርእይዎ ብጣዕሚ የስግአካ እዩ ግን ትመሃሮ እንተደኣ ኮንካ ትኸስበሉ እንተደኣ ኮንካ ግን የስግኣካ ዘይኮነ እኳ ደኣ ይጠቕመካ ይዕብየካ እዩ ኣይመስለኩም ስለዚ ሓደራ ኣሕዋት learn a new skill ሓድሽ ዝኾነ ስኪል ንምሃር ኣብ ገዛና ኮፍ ኢልና መዓት ኣብ ዩቲዩብ ንባዕሉ ክንደይ ስኪል ትመሃር ኢኻ መዓት ነገራት ክትመሃር ትኽእል ኢኻ ግራፊክ ዲዛይን በልዎ ኤዲቲንግ በልዎ ኮንተንት ክሪኤት ምግባር ክኸውን ይኽእል መፅሓፍቲ ከተነብብ ትኽእል ብዙሕ ነገራት ስኪል ትወስደሉ ትኽእል ኣሎ እዩ ብነፃ ድመሩ ብዙሓት ዩኒቨርሲቲታት ኣለው ቋንቋ እኳ ንባዕሉ ቋንቋ ክትመሃር ተደሊኻ ኣብ ዩቲዩብ ኮፍ ኢልካ ነብስኻ ክትመሃር ትኽእል ኢኻ you can self learn በቃ ናይ ብሓቂ ንነብስኻ ባዕልኻ ኤጁኬት ክትገብራ ክትምህራ ትኽእል ኢኻ እዚ ዘመን እዚ ሒዝዎ ዘሎ ብዙሕ ጥቕሚ ይመጣ ኣሎ እዩ ስለዚ do it guys ነተግብሮ ምናልባት ካልእ ሰብ ወረ ከብዝሕ እንከሎ ሶሻል ሚድያ ቲክቶክ ክርኢ ከሎ ገለ ክገብር ከሎ ንሕና ግን እንተደኣ ኣብ ትምህርቲ ክነብዕሎ ክኢልና ናይ ብሓቂ ነብስና ክነዕብየሎም ኣብ ንኽእል ክላሳት ክነዕብየሎም ኣብ ንኽእል ስኪላት ክንወስድ ተረኣኺና ሞያታት ክንሕዝ ተረኣኺኢልና ባሕንጎ ድሕሪ 6 ወርሒ ድሕሪ እውን ወሓስና ድኾኑ ንሰምዖ ስለዚ ሓድሽ ዓመት ምስ መፀ ከምዚ ሞያ ክመሃር ኣይንበል ሓድሽ ዓመት ሰኸን ተለይ ተቐየርካ ቁፅሪ ጥራይ ቀይሮ ክተርኽ ንሓድሽ ዓመት ግን ናይ ብሓቂ ክትልወጠሉ ተረኣለኻ ሎሚ ወስን ኣብ ሎሚ ኮንካ ሓድሽ ነገራት ንምምሃር ወስን ኢኻ ብብዙሕ መንገድታት ነዚ ነገር ክንገብሮ ንኽእል ኢና ምናልባት መፅሓፍቲ ከነንብብ ንኽእል ኣብ ድኾነ ፖድካስት ኣቲና ካብ ድኾነ ሰብ ጥበብ ክንወስድ ንኽእል ሰባት ክንሓትት ንኽእል ብዙሕ ነገራት ጌርና ድኾነ ስኪል ክንወስድ ንኽእል ኢና ፕሊዝ ጋይስ እዚ ነገር እዚ ነተግብሮ ድኾነ ነገራት ንውሰድ ስቂልና ይነሕልፋ መዓልትና ካብ ትማሊ ሎሚ ዝሓሹ ንምዃን ተወሰኑ ነገራት ክንወስድ ክንክእል ኣለና ድኾነ ሰብ ድዕወት ደሎ ሓሊፍና ድኸይድ ደሎ ምስኡ ተወዳዲርና እዋይ ዝሰብ ኣበይ በፂሑ ደልና ካልእ ኣይኮነን ኣብታ ንሕና ቲክቶክ ስክሮል ንገብረላ ዘይጠቕሙና ዓይነት ኣነሰሰር ድኾነ ነገራት ክንርኢ ከለና እዚ ሰብ እዚ ድኾነ ክላስ ስለደወሰደ ድኾነ ሞያ ስለደሓዘ እዩ ሕጂ ደይ ክኸፍልኹም ይኽእሉ እዮም ግን ኣቐዲምና ብምትሳእ ሰዓታትና ፍልይ ኣቢልና ኣቐዲምና ድቅስ እንዳበልና ግዜያት እንተደኣ እንዳፈለና ከምዚ ክንብሎ ፅናሕና ወሲድና ግን ኣፍታ እዋን እቲኣ ንእሽተይ ነንብባ መፅሓፍ ብጣዕሚ ብብዙሕ ፔጅ መዓት መፅሓፍ ኣብ ሰሙን ሓንቲ ምውዳእ ኣነ ኣክሽዋሊ ምኾኑ እውን ኣይኣምንን እቲ መፅሓፍ ኣብ ሓደ ሰሙን ወዲእካ ናተይ እንታይ ይባሃል ናተይ ኣተሓሳስባ እዚ ነገር እዚ ናይ ካልእ ሰብ ካልእ ክኸውን ይኽእል እዩ ኣብ ሰሙን ሓንቲ መፅሓፍ ምውዳእ ግዴታ ኣይኮነን
እንታይ ደኣ እቲ መፅሓፍቲ ኣንቢብካ ምውዳእ ዘይኮነ ካብቲ መፅሓፍቲ ዝኾነ ነገር ወሲድካ ኣብ ሂወትካ ለውጢ ከተምፅእ እንተ ደኣ ኺኢልካ እቲ ዝሓሸ ነገር ስለዚ ህድእ ኢልና ኣብ መዓልቲ ተወሰነ ገፃት ክኸውን ይኽእል ብሓንቲ ፔጅ ወላ ንምንታይ ደይኮን ደይተጀምሮ just do it ከነተግብሮ ንፈትን ዝኾነ ፍልጠት ንውሰድ ኣእምሮና ፅቡቅ ጌርና ንመግቦ ኣዚኣውን ድረስ ካብታ ናይ ኣቐዲምና ዝረኣናያ ፕሬይ ኣብ ንገብረሉ ኣብ ንፅልየሉ ኣብ ናይ ነመስክነሉ ግዜ ምንባብ ንባዕሉ መፅሓፍ ቅዱስ ክኾን ይኽእል ቁርኣን ክኾን ይኽእል እንታይ ንዓይ ዝብለኒ ዘሎ ኢልካ በብታ ንኣምነላ እንተ ደኣ ስኽን ርግእ ኢልና ክንወስዶ ኽኢልና ኸ እመኖ ኣሕዋት ሓደሽቲ ዝኾኑ ጥበባት እንዳወሰድና ሓደሽቲ ዝኾኑ ስኪላት እንዳወሰድና ክንከይድ ተረኣኺና ድሕሪ 6 ወርሒ ዓብ ለውጢ ክመፅእ እዩ ብፍላይ ድማ ፍሪ ሰርቪስ ኣብ ምሃብካ ንዋፈር ሓደ ክንገብረሉ ንኽእል ክንወስደሉ ንኽእል እዩ ምናልባት ንስኹም ትግህግዎ ክትኮንዎ ትደልዩ ሰብ ኣሎ እዩ ኦልሬዲ ንዑ ድኾነ ሰብ ኣሎ ኣብቲ ሰብ እቲ ኸይድኩም ተቆጢርኩም ምስራሕ ዘይኮነ ብናፃ ኣገልግሉ ኢኹም ንሓደ ዓመትን ፈረቓን 6 ወርሕን 7 ወርሕን ድኾን ኣብ ከምዚ ናይ ፐርሶናል ዴቨሎፕመንት ዓብ ካምፓኒ ኣገልጊለ ኣነ ቮለንቲር ገይረ ብናፃ የድበኩም ዘለኹ ሶ ብዙሕ ቻሌንጅ ኣለዎ ኦፍ ኮርስ ብጣዕሚ ብዙሕ ቻሌንጅ ኣለዎ ግን እዚ ትሪእዎ ዘለኹም ሰብ ምሳኹም ኮይኑ ደሎ ብዝተፈላለየ ብዩቲብ ይኹን ብክላሳት ይኹን ትረኽብዎ ሰብ ረኸብኩሞ ሽዑ ዝተወለደ እዩ ድመስለኒ ንምንታይ ተረኣይኩም ኣይ ዋዝ ዶዊንግ በቃ ብጣዕሚ ሰርቪስ ድህብ ነይረ ብነፃ ይብለኩም ዘለኹ ግን ነፃ ኣይኮነን ኣሕዋት ብጣዕሚ ኢኻ ትመሃር ኣብዘን 6 ወርሒ ድማ እንተ ደኣ ኣብ ድኾነ ቦታ ኸይድኩም ብናፃ እንዳገልገልኩም እቲ ንስኹም ክትኮንዎ ትደልዩ ነገር ድኾነ ሰብ እንተ ደኣ ሃልዩ ገለ ነገር ካብኡ ውሰዱ ኢኹም ኣብዘን 6 ወርሒ ማዕርኽ እንደዚ ነገር እዚ ክጠቕመና ከም ድኽእል ተረዲእና ድማ ዝሓሸን ዝበለፀን ሂወት ምርካብና ዘይተርፍ እዩ ድሕሪ 6 ወርሒ ሓድሽ ድኾነ ስኪል ሒዝና ሓድሽ ድኾነ ሞያ ሒዝና ድማ ነታ ሓዳሽ ዓመት ክንፅብያ ኢና ማለት እዩ እታ ሻድሸይቲ ሕጂ እውን ወሳኒት ካብ ድብላ እታ ቀዳመይቲ እውን ክሰርሓ ዝኽእል ከኣሊ ካት ኦፍ ፍሮም ዩር ኢንቫይሮንመንት ካብቲ ዘይድልየና ዘይጠቕመና ኢንቫይሮንመንት ኣከባቢ ነርሓቕ ንቑረፆ ንዕኡ እዚ ክብለኩም ከለኹ ኢቭን ካብ ኣዕርኽትና ማለት እየ ናይ ብልቢ ይብለኩም ዘለኹ ምኽንያት እንታይ ኣቦታትና እኮ ኢሎም ወዲኦም እዮም መን ምዃንካ ክነግረካሲ ምስ መን ከም ትኸይድ ንገረኒ ድሕሪ 6 ወርሒ መን ምዃንኩም ክነግረኩም እንተ ደኣ ደሊኹም ምስ መን እዮም ኣዕርኽትኩም ንገሩኒ ኢኹም ተስፋ ድህብኹም ኣጀኹም ድብልኹም ዝሓሸ ፅባሕ ከም ዘሎ ዝነግርኹም ብዝሓሸ መንገዲ ንሂወት ንክትመርሕዋ ዝሕግዙኹም ድዮም ወይስ ክላዕ ትቕኢካ ትርጉም ድበሃል የብሉን ዝዓዲ እዚ ከምዚ እንዲ ታይሞል ትርጉም ኣለዎ ከምዚ እንዲ ኢሎም ተስፋ ደቕርፅኹም እዮም ሕማቕ ሰብ የለን ኣሕዋት ጠቃሚ ምዃኑ ዘይርዳእ ሰብ ግን ማዕልያ ዘይብሉ ብዙሕ ሰብ እዩ ደሎ ከምቲ ቅድሚ ሕጂ ኣነ ዝነበርክዎ ጥቕሚ ኣለና ኩላትና ኩሉ ዓርከ መሓዛ ጥቕሚ ኣለዎ እዩ ግን ከም ዝጠቅም ዘይክርዳእ ክእል እዩ ሕዚካ ናብ ህጉም እንዳኣተዎ ምስኡ እንዳኸድካ ድማ ሂወትካ ትመርሕን ኢኻ ኣብ መወዳእቱ ንሱ ዘይኮነ ሂወትካ ድመርሐልካ ንስኻ ኢኻ ሂወትካ ትመርሓ ስለዚ ክሳብ መዓሲ ከይብሉን እንዳበልካ ቆጠራታትካ ድፍን ኣቢልካ ኣነ ዕረፍቲ ግዜኻ ቀትል እንዳበልካ ኣዕርኽተይ ከምዚ ስለ ዝበሉኒ ከይብሉን እንዳበልካ ናብ ኣዕርኽትኻ ክትጓየ ከም ትርበልኩኹም እየ ኣይጠቕምኹምን ኣይብልን ምክንያቱ ዘይጠቅም ሰብ የለን ግን ሓደራ ኣሕዋት ከም ዝጠቅም ዘይርድኦ ናብ ዘይከውን ዓይነት ሂወት ተእትወካ ኣርከ መሓዛ ግን መሊኡ እዩ ደሎ ስለዚ ካብዚ ነገር እዚ ካትኦፍ ምግባር እዩ ነዚ ነገር እዚ ምቑራፅ እዩ እመኑኒ ንኣሕዋት ነቶም ኣዕርኽትኩም ተሓሊሎም ተረኣኸንኩም ምስኦም እንዳሞትኩም ምስኦም ተስፋ እንዳቆረፅኩም ዝሓሸ ሂወት ክንፈጠር ኢና ንዕኦምን ክኢነው ከነዕብዮም ኢና ማለት ዝዘበት እዩ ስለዚ ሓደራ ካትኦፍ ንግበር በቃ ዘይጠቕመና እንተ ደኣ ኮይኑ ንድሕሪት ዝጎተና እንተ ደኣ ሃልዩ ኣብዛ ሂወት እዚኣ ወይ ንቅድሚት ወይ ንድሕሪት ኢና ክንከይድ ንድሕሪት ዝጎተና ሰብ ገዲፍና ድማ ንቅድሚት ናብ ዝጎተና ሰብ ክንከይድ ኣለና እቲ ብኻልኣይ ብጣዕሚ ወሳኒ ዝኾነ ካትኦፍ ክንገብሮ ዘለና ነገር ድማ ሶሻል ሚድያ እዩ ከምቲ ክብለኩም ፀናሕኩ እዩ መን ምዃንካ ክነግረካ ምስ መን ከም ትኸይድ ንገረኒ እዩ ሓቂ ሕጂ ድማ መን ምዃንካ ክነግረካ እንታይ ዓይነት ሶሻል ሚድያ ኢኻ ትከታተል ኣርእየኒ እዩ እንታይ መሊኡ ደሎ ሶሻል ሚድያና ንፅባሕና ደልምዕዶ ፅባሕና ደጥፊ ኣብ ሕጂ ሰዓት ግዜና ዝሰርቕ ዘይጠቅም መዓት ኣይደኖ ተቃል ዘይጠቅም ምባል ሰኣን ምፍላጡ እዩ ሰብ በቃ ከም ዝጠቅም ሰኣን ምፍላጡ መዓት ዜናታት ሰብር ዜና ትፍፁፅ ሓበሬታ ተዋዲኦም ከምዚ ኮይኖም እቲ ተፈጠረ ከምዚ እንተኾነ እንዳበለ መዓት ወረደ ነዚ ሓሎ እዩ ሂዝ ሜኪንግ ሂዝ ማኒ ይሰርሕ ስለ ዘሎ ገንዘብ እዩ ብናትካ ትኩረት ብናትካ ግዜ ብናትካ ሂወት እጣወት ስለ ዘሎ እዩ ስጋብ ዝርድኦ ካብኡ ገሊል ምባል እዩ ምርሓቕ እንታይ የእቲካ ንምንታይ ሰላምካ ትዘርብ ብኸምኡ ነገራት ብፍላይ ሶሻል ሚድያ እዚ ክትንቀቐሉ እንተዘይክኢልካ መርዚ ሒዙ ይመፅእ ማለት ናይ ባሓቂ ስኻ ለውጢ ተምፅእ ኣክቲቪስት ዲኻ ገለ ዲኻ እንተዘይኮንካ ፖለቲካ ምርኣይ እንታይ ንዓኻ ትርጉሙ ፖለቲክ ማለት ይርድአኒ ኮይ ከምዚ ክብለኩም ከለኹ ኣየግድሰኒ ማለት ኣይኮነ ናይ ዝኾና ነገራት ናይዚ ሕጂ ሰዓት ኣለዎ ግን እቲ ሓንቲ ክገብራ ድኽእል ካባይ ንዓይ ዝጠቐመ ነገራት ንዓኹም ከካፍል እንተ ደኣ ክኢለ እዩ ደኣ እምበር
كستخم جير كستخم زتفتيو كم زتخونه إذن تخونه مبالي تقمد بهاد أيك هبنني خواتي زي بكم ترى أهلينا عخم لبوكم ترى يدسبر ترى أهليكم تقدم حجين عي لبي يدسبرون انت دعا هم ترى أخوين دما دراخم الحج ساعات لبنا محلا ولينا له ካብ ልምብኻ ዝሰብር ዜና ህጩፅ ሓበሬታ ምርሓቂ ካት ኦፍ ግበሩ እስኪ ሳብስክራይብ ዝገበርኩሞም ሎሚ ልክዕ እዛ ቪድዮ ምስ ወዳእኩም ኣረኣይዎሞ ኣብ ዩቲብ ሳብስክራይብ ዝገበርኩሞም ሰባት መዓል መን እዮም ሂወትኩም ኣካፊልኩሞም ዘለኹም ይጠቕሙኹም ዶ እምበሎ ይጎድኡኹም ኢቭን ኣነ ሓወኹም ይጎድኦኩም እንተደኣ ሃለየ ግዜኹም መቃፅል እንተደኣ ደየ ብዝተኻእደ ንመጠን ነቲ ክቡር ግዜኹም ድምጥን ነገር ለይ ከምጥእ ድፈትም ግን የቃጥለልኩም እንተደኣ ሃለየ ንዓይ እውን ዩ ካን ዱ ኢት በቃ እስከ አንሳብስክራይብ ግበር ንኣኽዋተይ ናትኩም ሰላሚት ቀዳማይ ዝገድሰኒ ንዓይ ስለዚ ኣብ ሂወትኩም ዘይጠቅም ነገር ኣብቲ ንስኹም ተሓስቦ ሂወት ኣብቲ ዕላማኹም ዘይጠቅም ነገራት ተደኣ ሃልዩ አንሳብስክራይብ ብሎክ ግበርዎ ሲለስ ኢልኩም ከምደይ ትደልዮ ኖት ኢንተረስትድ በልዎ ብምንታይ ብገዛእ ሞባይልና ብገዛእ ኢድና ናብ ህጉም ንኣቱ ስለዚ እዛ 6 ወርሒ ዘየለኩም ሶሻል ሚድያ እንተደኣ ሃልዩ ከም ቻሌንጅ ውሰድዎ ኢኹም አንሳብስክራይብ ግበርዎ ዘየድሊ ነገር ተደኣ ሃልዩ ብሎክ ግበርዎ ሰላምኩም ሓልው ንዓኹም ዝጠቕመኩም ነገራት ድማ ሳብስክራይብ ግበሩ ተኸታተሉ ጥቡቕ ነገራት ተደኣ ሃልዩ ጀስት ፎሎው ኢት ደየድሊ እንተደኣ ሃልዩ ከዓ አንፎሎው ግበርዎ رأي ويخم بزحات وخجرمكم يسابسكرايب جبركم ويتري ولايك تواصل يطمكم دي لو بدأكم نسخم سلت فوتو حد راحات هذا شو تشور حنا ذا تشالنج زي أنو سدا إتا كم كابزن سلست عرفتنا لنا خم سوشيال ميديا فساد سيت لما أنا سسر دخول نكرات هلو بمقنعات هيكون كان تقدم سوق الكاب زي مقنعات تقدم كيبلون دابل كاتعاتهم بوتات كام مليئة بدعم مليئة بس هذا خبدي اللي كاب أنا سسر دخول ندي تقمنا نكرات كيبلون دابلنا نام نخور بجزء جاركا دستخا تسريقو عبيدكا بوديلو نمنتهاي يكون خو سلام خلانا نقدر أخا أنا نشبط كيبلون دا أصاب مبالو لي ترفي ده شيء دي شور حدا عن دحين رأي وياهم تايكم دبلوكم سو نزالوا تزي عم سنت أنا مالتي حدا راخون كتلوت وخاف زلني دليتي بتعام خمزي بتعام ايموشنال كوينه دزاروكم دلخو كتقمنا سلا زخونه قلنا تقول رأينا حواتي ስለዚህ ቆፃራታት ደይ ጠቅም ተራ ኮይኑ ብዘይ ምኽንያት እኺልኩም ትኸዶ ሰልቺ ምን በቃ ሰልቺን እስከ ደገበጽ ሕክመት ትሉን ተራኹምኩም ንምንታይ ሰልቺኒኩም ኮፊልኩም ለምሰኩም ሕተት ዋይኹም ኣይተደሙሉ ኣይነደ ኮፊልና ንምንታይ ድሰልቺወና ማሕራይ ታይ ስለ ደገበርኩም ይሰልቺኩም ሰልቺኒ ኢልካ ይኮነ እንደውፅ ኦኬ ደስ ስለ ድበለኒ ወክ ገይረ ከመጽ ከምዚ ከተዛናጊ ኣኽመጽ ካብ ደስታ ተኾይኑ ሕራይ ክላ ሰልቺው እንዲ እንደሎ ግን ፕሌስ ንምንታይ ሰልቺና ብደይ ምኽንያት ኣይሰልቺወናኒ ስለዚህ ካብ ናሃድ መሉ ኮፊልና እንታይ ንምንታይ ኣይሰልቺን ደለና ኸ ነብስና ነፍተ ብዝግባእ ብሎክ ታይ እንደኮንኩም ካ ነዚ ስለ ድሕግዘና ሓደራ ነዚ ነገራት እዚ እንዳተግበርና ንኸይድና ፐርፌክት ስለዚህ ኣብ ምንታይ በፂሕና ኣለና ኣብታ ሻብዒት በፂሕና ኣለና ሻብዒትን ሻምለይትን እንተሪፈናና ወዲና ንኣሕዋት ሶ ኣብታ ሻብዒት ድማ ዶንት ባይ ኤኒቲንግ ዝኾነ ንዓኹም ዘየድልየኩም ነገር ኣይተግዝኡ ኢኹም ትሪኦም ከለኻ ብፍላይ ናትና ሕብረተሰብ ከም ሓበሻ ናትና ክትሪኦም ከለኻ تسمبر يا حق زرابة أبزي كندي بقى ናይ ክራይ ገዛ ጨኒቆም ደሎ ካለ ነገራት ኣይንገብርና ማለት ኣይኮንኩን ግን ንገብር ኣይንገብር ማለት ይኮነ ግን ረእይዎ ኢኹም ተዓዘቡ ዋላ ነፍስኹም ክንደይ ክራይ ገዛ ጨኒቆዋ ድሎ ስድራ ኣላ ክንደይ ድፅበየካ ሰብ ኣሎ ክንደይ ንዓኻ ደድለይካ መፃ ኣሎ ተሃንጮ መዓት ነገራት ኣሎ ፅባሕ ንጎ ፋሚሊ ኣሎ ፅባሕ ንጎ ቆልዑት ኣሎ መዓት ነገራት ኣሎ ፈጣሪ ድዎ መምፁር የተርፍ ኣክንዲ ንዑ ሰይፍ ትገብር ስቕ ኢልካ ዘየድሊ ጆርዳን የድልኒ ኢልካ ጆርዳን ጫማ ትገዛ ኣይድልካሊ ኣይድልካኒ በቃ ዝኾነ ኦፍ ኮርስ ጽቡቕ ኮይ ጽቡቕ ክትከደን ጽቡቕ ትለብስ ኮለካ ግን ስቂልካ ሓንሳብ ክትገዝእ እንተጀሚርካ ስቂልያ ተወጭ ትፈልጥዋ ይኹም ናይ 120 ናይ 100 ገደመደን ዶላር ጫማ ማለት እንታይ እዩ ንምንታይ እስኪ ንገሩን ኢኹም ምኽንያቱ you have to save that money if save ጌርካ ኣብ ዝኾነ ጽባሕካ ኢንቨስት ብምግባር ኣክንዲ ገለ ጆርዳን ጫማ ካለ ነገራት ገለ ነዛ ጆርዳን ጫማ ተታሒሰኩም ሶ ንኣብነት ግን በቃ ኸም ዓይነት ነገራት بب معلت بعل بدمت حدش ألفي قال ملتها مالت ما تاتبع إحنا قلنا إبراهيم بعلنا نفلتا لكن أنا علو ما حد ما قرأت له صدرنا له سو حد رقم حواتي حد رقم attention سلزن اللي تخرج سلزن اللي إنا الأمر هيبقى حق أنكم ملأتي بالنا يكونن جبانا سلد ملألنا ونكوي يكونن قرب تروي لكم خونه خلينا نجن فاكتي ويك حق لخونه نجس لخونه إذا حد رأ ديد لكم ديت أقومكم نسرحكم ترى أخوين أو تبيهم دتقمكم ترى أخوينو أوت إياكم أوف كورس كن كاب أنا سسر دخونه زيد اللي وزعيتات كنت بابلوا إياكم نفسكم جباكم تفلتوا بانكم تفلتوا أنا سخم إياكم دلوكم وزعيتات تفلتوا أنا سخم إياكم حواتي أنا يكون كنت زيد بلوكم جم أنا تأتروس كي زيد اللي نقرأت هتطبق كاب نبل للسيف تمانة السيف نقبرمو دخونه ساعات ترى ما أكيبات ما زحش نقدر شو نقبر اللينا
زحاش نجارات كان أبزن شديش تروح خنفتر هنا مالتي سلزي حدا راخون أبزن شديش تروح زي أكم زقينا جنزلنا عين زاروينا سي بمقبار أبي تأمنا نجارات نداو كلا نيفست خنقبرو كنفتن كنك علنا مالتي أساش عميتي ناي مودعتها كانت تقبراز لنا أبزن شديش تروح حدما بسقطها رأسها خادنا نابيتك كم زقبرا له خد هالشي شورح خنزنة النجارات تشالنج وسيد له إذا نجارات هذا كم زي حلم لني كم تخجبريل كان سب دي مزرعة سقم من بالحيش من تايبرني إلكم نقد كون تسفى جبر نمنتهي انت رأيكم من حواتي قرقل السب ساعة نردو وتاسخة بقى أمرو خادي ترأيت كاد حرش الدش تورحي بك أمر ريل الناس لزولا سهل تشين الناس لزولا زي ودي تغيري كان دي خاوسين كاز لها دحرش الدش تورحي إذا نقر زخت قبري خا تجمر لها حرش أقول إذا نقر زي أي ترى أي تردون دحر كم زقبر له وقت الوقت لها خلا نينا نزا أبزع عد زخون كاتركون بهالكي ودك رأسي سياخا تسفار بهالكي ولين لك نسخاكو جمزك جبادك أبجبها جنزب ديك لوكا خدي قد حلم سلزلك تردو سدرا سلزلو دحشة صباح سلتمنى دخونة سكيل كم مهاري إلكان لخا ولا جنزب واي هالوكا كم وقت قبرك جمرن كلا ما خلا سيل كان دي كم تتماهر كالومي كم تنديلو كابزوار بك كابزك على لك كابت تسفها دينو دبننا كاسب سقون تدوري دحشكا كله تزارب على كام على ثايكونن شوف حلمتها كاخون دحرش دي شوري كم زخ قبري مبالو نخون سقم بال حي شهوات سقيلك رأسك ننا بيلك ترى أخون كاتفيك مخنيات زغل نجارات قبرك لك تناك جيزيت نات كاتايم تهوم دنا بركة سبات after comfort ناتهم توتو سلزخونك بحث لك كافت comfort سلتوتو سوم كونك تحميز نبركة مسوم كونك تتفوز نبركة سقيك جيزي مش نفسك هاتتفور لك حدي كهون كاتفيك خبلوك خلو ولا يبولخ كندي كيف لون دابنا نداخر حنا حساب مع عسينا هيوتنا غير كيرنا باسو كبر سقام مع عسينا با سلامنا خسان سقام مع عسينا با دستانا كسان هذا راخواتي بك انتي نقولو صراحه دخونت صراحه يزس لزلوخي كم جا سلا بك صراحه يزس لزلوخي اليوم ان ديتيل قديت اخ نغروم يبلنا جسقينا يشدش تواريح نزا نغرازيه كانت غغر انتر اخينا دما ካብ ጸላኢና ንድሕንድልና ጸላእቲ ኮይኖም ኮይኮኑን ግን በቃ ትናቶም ኮምፎርቲ ስለ ተወስደሎም እቲ ስኻ ምሳኻ ደሕልፎ ዝነበሩ ግዜ ስለ ደስንዎ ዳስዋይ ሓደራኹም እታ ህይወት ንነብራ ንሕና ደኣ እምበር ንሶም ኣይኮነን ናቶም ህይወት ይደሎ ናትና ህይወት ካብ ባዕልና ንበራ እዚ ከምዚ ንግበር ኢና ኣሕዋተይ ነዘን 6 ተዋርሕ ድማ እንትረኣ ነዘን ነገራት 8 ልበልናየን ክነተግብረን እንትረኣ ኺኢልና ተመሊስኩምን ወይ ረእይዎን ኢኹም ወይ እውን ፅቡቅ ጌርኩም ኣሰላስልዎን ኢኹም ነዘን 8 ነገራት እንዳተግበርና ን6 ወርሒ ብዘይ ምቁራፅ ክንከይድ እንትረኣ ኺኢልና እመኑኒ ድሕሪ 6 ወርሒ ኣበይ ከም ንበፅሕ ፈጣሪ ጥራይ ድፈልጦ ንሕና ጥራይ ከምዚ ጌርና መንነትና ብምስትኽኻል ንፈጣሪና ንሓግዞ ዳ እምበር ፈጣሪ ድማ እታ ዳሓሸት ፅባሕ ከመይ ከም ትመስል ጋይድ እንዳገበረና እንዳምረሕና ክኸይል እዩ ስለዚ نزل شو مونت نجارات نتجبرنا أخواتي لو ما أنت على ترى واقعهم أستاد وسون كملا إسراء مع التاتا اللو كسب ورحش ديش تدودا مقنع زا فيديو أبدتها في العلي جيزي اختبت حكم سلطة سلا حدش عمل كن شد شوار حلنا سلازي تمت إذا العمل كل تشين إسراء شد شو زحاش صفات كوينا عنا نتبع تعات إغنى عنا نتبع شو يكوننا نتبع تعات إغنى سلا نتبع زحاشة حدش عمل كأخون تكون رجس أنيا سلازي تعالت سيف جبروا واقعهم اسكي كابلومي بزع عادة زي أجمير اللغو كان لحاولكم دما أفتحت أفلتون يوخم حبيرنا دما نزي تشالنجز بزقبا وسيدنا زحاشون دبلوز انصواتكم نخون أي تراترني سلازي حدراكم تايم أبزي أتصحف أبولو ليكم تاقيزيتي فتعرض دما أبزي تشالنجز نحجزوكم يمني لكم أحواتي أوف كورس كحجزنا أو نحنا طاين بقست أمبر زود أون فتعرض سلالخونا سابسكرايب يقوركم تراح ليخون دما سابسكرايب قبور يخم لحرش الدشتور رحي بعزي بلوت لخونا برهان بعزي بلوت لخونا سلام تعنا فقري كم نراخب رجعت أني سيف قبر واقعكم شو عدما بزقبا نراخبينا أبز قتل الفيديو كسام نراخب نزاع challenge زي أخ قرفكم يا حواتي سلام سنعين أخم